ኣብ መሳጊድን ኣብያተ ክርስቲያንን ዝተተኽለ ኣግራብ ግቡእ ሓለዋን ክትትልን ሳላስ ተገብረሉ ብጽቡቕ ስለ ዝለምዐ ኣብ መጻኢ ብዝለዓለ ክድፋኣሉ ኣብ ንዞባ ሓጋዝ ዝርከቡ መራሕቲ ሃይማኖት ኣዘኻኺሮም ሓላዊ ኣፍቃፍ ንዞባ ሓጋዝ ሼኽ ማንታይ መሐመድ ኣሕመድ ኣብ ዝሃቦ ርእቶ ጥንታዊ ኣግራብ ንምዕቃብን ንምክልኻልን ሚኒስትሪ ሕርሻን ዘካይዶ ዘለዎ ፍሪ ብምምስጋን ኣብ መሳጊድ ከተማ ሓጋዝ ዝተተኽለ ኣግራብ ኣብ ጽቡቕ ደረጃ ከም ዘሎ ጠቒሶም ንዝበለጸ ውፅኢት እቲ ናይ ምግራብ መደብ ብዝተጸንዐን ብዝሰፍሐን ክካየድ ተላብዮም ቀሺ ተክለ ብርሃን ተስፋጼን ቀሺ መልአከ ተኬን ብጊዶም ኣብ ቤተ ክርስቲያን አቡነ አረጋዊ 2000 ኣግራብ ተተኺሉ ኣብ ጽቡቕ ኩነታት ከም ዝርከብ ጠቒሶም ዓባይ ባስካ ብምስራሕ ብዘመናዊ ኣገባብ ንምስታይ መደብ ተታሒዙ ክስርሓሉ ተዳልዩ ከም ዘሎ ብምሕባር ህዝቢ ንጥቕሚ ገረብ ተገንዚቡ ነቲ ናይ ምግራብ መደብ ዝያዳ ክደፍኣሉ ኣዘኻኺሮም ተሓጋጋዚ ቆሙስ ካቶሊካዊት ቤተ ክርስቲያን ደብረ ኪዳን እምረት ሓጋዝ ኣባ ገብርኤል ዕቁብ ድማ ኣግራብ ጠልን ማይን ስለ ዝስሕብን መጽለልን መዕቆብን ኮይኑ ስለ ዘገልግልን ሕብረተሰብ ኣብቲ መዳይ ኣፍልጡ ከበርኽ ጸዊዖም ዋና ጸሓፊ ኣውቋፍ ንዞባ ሓጋዝ ሼኽ ሳልሕ እድሪስ ጎፈርን መምህር ሳልሕ ዓሊ ዑስማንን ብወገኖም ምግራብ ኣብ ምክልካል ፍግረ መሬትን ምርጋእ ኣከባብን ልዑል ኣስተዋጽኦ ስለ ዘለዎም ንቕሓት መምህራንን ተምሃሮን ኣብዚ መዳይ ዝክብ ኢሉ ኣብ ቤት ትምህርቲ ብዝለዓለ ክድፋኣሉ ኣተሓሳሲቦም ኣብ መሓዳሪ ከተማ ሓጋዝ ኣቶ ተኽለ ሃይማኖት ሙሴልካ ኣብያተ ጸሎት ተተኺሉ ኣብ ጽቡቕ ደረጃ ዝርከብ ኣግራብ ዘተባብዕ ምዃኑ ጠቒሱ ኣገዳስነት ኣግራብ ፍሉጥ ስለ ዝኾነ ምምሕዳራት ከባቢ ይኹን ኣብያተ ትምህርትታት ኣብ ምብራኽ ኣግራብ ኣበርቲዖም ክነጥፉ ኣዘኻኺሩ